ዘውዳዊ ስርዓት ኃይለሥላሴ ናብ መቃብርን ተወረደ አሽዑን ዝነበረ ክፍተት ሲቪላውን ፖለቲካውን ውዳበ ተበሊጹ ወታደራዊ ጉጅለ ፋሽስት ስርዓት ደርግ ናብ ወንበር ስልጣን ደይቡ ነቲ ብዘውዳዊ ስርዓት ዝፍጸም ዝነበረ ጭቆናዊ ገዛዛ ብሔር ብሔረሰባትን ህዝብታትን ዝሃገር ድማ ቀጺሉሉ ዜጋታት መሰሎም ስለ ዝሓተቱ ጥራሕ ኣበ ጠላዕ ፀሓይ ብቐይሕ ራዕዲ ክርሸኑ ይግበር ከም ዝነበረ ኣበ ጸሊም ታሪክ ዝሃገር ዝርከብ ሓቂ እዩ ኣበጋግሳን ሕልምን ፋሽስት ስርዓት ደርግ ካብ መፈለምቱ ዝተረደ ህዝብ ትግራይ ድማ መሰሉን ማዕርነቱን ሃልዋቱን ድሕነቱን ንምርጋጽ ብረታዊ ቃልሲ መሪጹ ተዋጊኡ ከምኡ ብመነቶም ጭቆና ዝወርዶም ዝነበሩ ብሔር ብሔረሰባትን ህዝብታትን ዝሃገር እውን ኣብ ጎኖ ሰሊፉ እቲ ፋሽስታዊ ስርዓት ደርግ 20 ጉንበት 1983 ዓ ም ካብ መንበረ ስልጣኑ ከወግድዎ ኺኢሎም የዘመናት የህዝባችን ብሶት የወለደው ጀግናዊ የኢህአዴግ ሰራዊት ደርግ ሲጠቀምበት የነበረውን የአዲስ አበባ ሬዲዮ ጣቢያ ለሰፊው ህዝብ ጥቅም ተቆጣጥሮታል። ግንቦት 20 1983 ዓ.ም ህዝብ ትግራይ ን17 ዓመታት ዘካየዶ መሪርን ነዊሕን ብረታዊ ቃልስን ካልኦት ብሔራት እውን ብምስላፍ ዘተረኸበ ዓወት በዓል 20 ጉንበት ብሔር ብሔረሰባትን ህዝብታትን ኢትዮጵያ ብቋንቋም ክዛረቡ ክጽሕፉን ክመሃሩን ብባህሎም ክኸርዑም ብሓፈሻ መንነቶም መፍልጦ ረኺቡ ንኽነብሩ ኣኽኢሉ እዩ ከግንቦት 20 በኋላ የሆነው ማንኛውም ብሔር ብሔረሰብ ራሱ በራሱ የማስተዳደር ታሪኩን እንደፈለገ የማስፋት በታሪኩ የመኩራት በቋንቋው የመናገር የመማር የመጻፍ እድል ራሱ በመረጣቸው መሪዎቹ እንዲተዳደር አድርጓል። ዓወት 20 ጉንበት ኢትዮጵያ ተጸሚዳቶ ካብ ዝነብረት ኣርዑት ሓይልታት ትምክሕቲ ኣሃዳዊ ስርዓት ተናጊፋ ኩሎም ብሔር ብሔረሰባትን ህዝብታትን ብዘሎ መፈላለይ ሃይማኖት ቋንቋ ባህልን መንነትን ተኸኢሎም ብፍቕርን ሕብረትን ንኽነብሩ ዘኽእል ስርዓት ፌዴራሊዝም ክምስረት ክኢሉ ዓርሰ ምምሕዳር ህዝብታት እውን ሰፊኑ ዋሕስ ኩሎም ዝኸውን ሕገ መንግስቲ ድማ ተኺሎም እዮም ሳላ ዓወት 20 ጉንበት ከፍጹም የኣሃዳዊ ኣካሄድ ወደ ፌዴራሊዝም የመጣንበት ነው። ካብ ልደት ስልጣኑ ጀሚሩ ክሳብ መወዳእታ ዓርበቱ እዚ ሃገር ኣብ ፍጹም ደልሃመት ኩናት ዝጸመደ ስርዓት ደርጊ ዜጋታት ካብቲ ኣብ ዓውደ ኩናት ዝሞቱ ብተወሳኺ ብፍርዲ ቀይሕ ራዕዲ ኣብ ጎደናታት ሃሊቖም ዝተረፈ ህዝቢ እውን እንተኾነ ብሕሱም ድኽነት ናብ ኣዝዩ ዝኸፍአ ብርኪ ጥሜት ኣትዩ ፈቐዶ ዝወፈሮ ተሪፉ ተሰዲቱ ብሞት ተቐዚፉ ኢትዮጵያ ማለት ጥሜት ማለት ዝብል ትርጉም ክትሕዝን ብብርኪ ዓለም ዘለዋ ምስሊ ክወርድን ክትዋረድን ኺኢሉዩ እቲ ስርዓት ኣብቲ እዋን ዝነበረ መጠን ድኽነት ልዕሊ 50 ሚኢታዊ ከም ዝበጽሐ ድማ ምሁራን ስነ ቁጠባ ይገልጹ ብዓለም ደረጃ ኣብነታዊ ዝኾነ ብተኸታታሊ 12 ዓመት ብክልተ ድጅት ውልዓቢ ዝነበረ ዓዲ ኣብነታዊ ዕብየት ተመዝግብ ለላ ሃገር ብቐልጢፋ ቐልጢፋ ናብ ማእኸላይ ኣታዊ ዘለዎን ዓድታት ትጽምበር ትኽእል ዓለም ኢሎም ዝሓስዋ ዝነበሩ ሃገር ምስራት ተኻኢሉ እዩ ማለት እዩ ብኩናትን ህውከትን እትልለ ዝነብረት ሃገር ናብ ጎደና ልምዓት ኣትያ መስሕብ ማሕበረሰብ ዓለምን ማእኸል ስሕበት ሰብ መዋእለ ንዋይን ክትከውን ክኢላ ዓበይቲ መሰረተ ልምዓትን ሜጋ ፕሮጀክታትን ክትሃንፅ ክኢላ ስሕበት ፖለቲካውን ዲፕሎማስያውን ዘባውን ዓለማውን ክትከውን ከም ዝኸኣለት እውን ህያው ምስክር እዚ ዘመን እዩ ዝነበረናና ጥዕና ሽፋን ማእኸላይ ፀንሒት ዕድመ ምርኣይ ይከኣል እዩ ትሕቲ 43 ዓመት ዝነበረ ናብ 67 ዓመት ክድይብ ክኢል እዩ ብሞት ህፃናት ምርኣይ ይከኣል እዩ ሞት ኣዴታት ምርኣይ ይከኣል እዩ ኣብ ሆስፒታል ንወልዳ ወይ ናብ ሆስፒታል ግልጋሎት ዝረኽባ ኣዴታት ምርኣይ ይከኣል እዩ እዚ ኣብነታዊ ዝበሃል ዳርጋቱ ሚሊኒየም ዴቨሎፕመንት ጎልስ ዝበሃሉ ኣብ መብዛሕትኡ ዕውት ብዝኾነ መልክዑ ዝፈፀምናሉ ጊዜ እዩ ነይሩ ካብ ዘመነ ጭቆናን ባርነታዊ ገዛዛን ዘውዳውን ፋሽስታውን ስርዓት ተናጊፎም ናብ ብርሃን ምርጋጽ መሰልን ማዕርነትን ዝተሰጋገሩ ካብን ናብን ዝደለይዎ ቦታን ግዜን ተንቀሳቂሶም ዝደለይዎ ዓይነት ሞየን ስራሕን ብነፃነት ክሰርሑን መነባብሮም ክመርሑን ክኢሎም እዮም ብሔር ብሔረሰባትን ህዝብታትን ኢትዮጵያ ሎሚ ግዜን ትቕየር ግና ዝበልዕሉ ማኣዲ ረጊፆም ንዝሓለፉ 27 ዓመታት ኣብ ጸልማት ኔርናን ትብሉ ምስማዕ ዝመስልዎ ክሕደት ወይ ከየለን ዝተባሃለ እንተተባሃለ ግና ህዝቢ ትግራይ ሎሚ እውን ከምቲ ትማሊ ዓወት 20 ጉንበት መሊኡ ክጭብጥን ሙሉእ ሃልዋቱን ድሕነቱን ከውሕስ ኣንጻር እዞም ሕዱራት ደመኛታት ጸላእቱ ዝጀምሮ ቃልሲ ኣበርቲዑ ክቕጽለሉ ይግባእ።